ከመይ ጸኒሕኩም ክቡራትን ክቡራን ሰማዕትና? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። መድረኽ ቻምፒየንስ ሊግ ናይ ካልኣይ እግሪ ግጥማቱ ትማሊ ብክልተ ጸወታታት ቀጺሉ ኣብ ዘምስየሉ ሪያል ማድሪድን ማንቸስተር ሲቲን ናብ ዝቕጽል ዙር ሓሊፈን ኣለዋ። ቀዳማይ እግሪ ዘን ክለባት ሪያል ማድሪድ ካብ ሜዳ ወፂኣ ኣብ ልዕሊ ኣትላንታ 1-0 ክትዕወት ከላ፣ ማንቸስተር ሲቲ ድማ ካብ ሜዳ ወጻኢ 2-0 ብምዕዋት እየን ናብዚ ናይ ካልኣይ እግሪ ግጥማት ኣትየን። ኣብዚ ናይ ትማሊ ምሸት ግጥም ንኣትላንታ ናብ በርናቡ ዓዲማ ጸወታኣ ዘካየደት ሪያል ማድሪድ ካብ ካሪም ቤንዜማ ኣብ 34 ደቂቕ ከምኡውን ሰርጆ ራሞስ ኣብ መበል 60 ደቂቕ ካብ ፍጹም ቅላዕ ከምኡውን ካብ ኣሴንሲዮ ኣብ መበል 84 ደቂቕ ሰለስተ ሸቶታት ብምምዝጋብ እያ ነታ ካብ ሞሬል ኣብ መበል 83 ደቂቕ እንኮ ሸቶ ዝረኸበት ኣትላንታ 3-1 ብምርታዕ ብድምር ውጽኢት ናይ ክልተ እግሪ 4-1 ብዝኾነ ውጽኢት ናብ ግጥም ርብዒ ፍጻመ ሰጊራ ዘላ። እዚ ድማ ድሕሪ 3 ዓመታት ንፈለማ እዋን ኮይኑ ኣሎ። ንመኽፈቲ ሸቶ ክለቡ ዘመዝገበ ካሪም ቤንዜማ ብድምር ኣብዚ ዓመት 21 ሸቶታት ንክለቡ ብምምዝጋቡ ብ15 ሸቶታት ልዕሊ ማንም ተጻዋታይ ሪያል ማድሪድ ተሰሪዑ ኣሎ። ኣሰልጣን ሪያል ማድሪድ ዘነዲን ዚዳን ድማ ናብ በርናቡ ካብ ዝመጽእ ካብ 49 ግጥማት ቻምፒየንስ ሊግ ኣብ ሰለስተ ግጥማት ክዕወት ክኢሉ ኣሎ። ድሕሪ ነበር ኣሰልጣን ባርሴሎና ፔፕ ጋርዲዮላ ድማ ይስርዖ። ተኸላኻሊ ሎስ ብላንኮስ ሰርጆ ራሞስ ምስዛ ናይ ሎሚ ደሚርካ 15 ሸቶታት ብምምዝጋቡ ኣብ ታሪኽ እዚ ውድድር ድሕሪ ሮበርት ካርሎስ ብ16 ሸቶታት የስርዖ ኣሎ። ንቦርሲያ ሞንቸንግላድባኽ ናብ ኢቲሓድ ዓዲማ ዝተጻወተት ማንቸስተር ሲቲ ከም ናይ ቀዳማይ እግሪ ተመሳሳሊ ዓወት ሰኒዳ እያ ወፂኣ። ቤልጅማዊ ኣከፋፋሊ ሞቶር ናይዛ ክለብ ዝኾነ ኬቨን ደ ብሩነ ኣብ መበል 12 ደቂቕ ካብ ሪያድ ማህረዝ ዝተቐበላ ኩዕሶ ብሕሉል ኣገባብ ምስ ሰኪዐት ከራኽብ እንከሎ፣ ጉንዶጋን ድማ ኣብ መበል 18 ደቂቕ ካብ ፎደን ዝመጸት ኩዕሶ ናብ ሸቶ ቀየራ። ብናይ ቀዳማይ እብረ ውጽኢት ድማ ሲቲ 2-0 ተዓዊታ ወፂኣ። ብድምር ናይ ክልተ እግሪ ድማ 4-0 ብምዕዋት ኣሰር ዝቐደማ ክለባት ናብ ግጥም ርብዒ ፍጻመ ሰጊራ ኣላ። ንኻልኣይቲ ሸቶ ክለቡ ዘመዝገበ ኤልኬ ጉንዶጋን ኣብዚ ዓመት 15 ሸቶታት ብምብጽሑ ብብዝሒ ሸቶታት ኣብ ክለቡ ዝመርሕ ዘሎ ተጻዋታይ ኮይኑ ኣሎ። ማንቸስተር ሲቲ ኣብ ታሪኽ እዚ ውድድር ድሕሪ ኤሲ ሚላን ኣብ 2005 ከምኡውን ኣርሰናል ኣብ 2006 ሳልሰይቲ ክለብ ኣብ ሸውዓተ ተኸታታሊ ግጥማት ቻምፒየንስ ሊግ ሸቶ ከይተመዝግባ ትወጽእ ዘላ ክለብ ኮይና ኣላ። መድረኽ ቻምፒየንስ ሊግ ሎም ምሸት እውን ናይ መወዳእታ ናይ ኣውዲቕካ ምሕላፍ ጸወትኡ ከካየድ እዩ። ኣብዚ ናይ ሎም ምሸት ጸወታ እምበኣር ሓድሽ ኣሰልጣኒ ካብ ትቖጽር ብዘይ ስዕረት ትጓዓዝ ዘላ ናይ ከተማ ለንደን ክለብ ቸልሲ ምስ መራሒት መድረኽ ላሊጋ ዘላ ናይ ዲያጎ ሲሞኔ ክለብ ኣትለቲኮ ማድሪድ ክኸውን ርክበን። ተዓዋቲት ዝሓለፈ ዓመት ናይዚ መድረኽ ዝኾነት ባየር ሙኒክ ድማ ኣንጻር ላዚዮ። ባየር ሙኒክ ኣብ ናይ ቀዳማይ እግሪ ጸወታ ናይ 4-1 ዓወት ኣመዝጊባ ብምምጻእ እዚ ጸወታ ብዙሕ ኣገዳስነት ኣይክወሃቦን እዩ። እቲ ሳሕቲ ዝኽሰት ኣገራሚ ውጽኢት ናይዚ መድረኽ ገዲፍካ ማለት እዩ። ቸልሲ ግን ናይ 1-0 ዓወት ኣመዝጊባ ናብ ጸወታ ትኣቱ ብምዃና እዚ ጸወታ ተሃራፊ ኮይኑ ቀሪቡ ኣሎ። ኣብዚ ናይ ሎም ምሸት ጸወታ እምበኣር ቸልሲ ንተኸላኻላይ ቲያጎ ሲልቫ ከምኡውን ኣጥቃዒ ታሚ ኣብርሃም ብማህሰይቲ ንማሰን ማውንት ከምኡውን ጆርጊኖ ድማ ብመቕጻዕቲ ክትከስሮም እያ። ብወገን ኣትለቲኮ ማድሪድ ድማ ኣብ ግጥም ቀዳማይ እግሪ ዘይነበሩ ያኒክ ካራስኮን ጆሴ ጂመኔዝን ኣብዚ ናይ ሎም ምሸት ጸወታ ድልዋት ኮይኖም ከም ዘለዉ ተፈሊጡ ኣሎ። ክሳብ ሕጂ ኣብዚ መድረኽ ቸልሲ ነዛ ስጳኛዊት ክለብ ኣብ ሜዳ ዓዲማ ካብ ዘካየደቶ ጸወታ ኣብ ሓንቲ ጥራሕ ዓወት ኣመዝጊባ። ኣትለቲኮ ማድሪድ ድማ ሰለስተ ግዜ ኣንጻር ቸልሲ ኣብ ዘካየደቶም ጸወታታት ናይዚ መድረኽ ስዕረት ኣመዝጊባ ኣላ። እዚ ድማ ቸልሲ ድሕሪ ክለባት ባየር ሙኒክን ሪያል ማድሪድን እቲ ዝበዝሐ ስዕረት ዝሰነደትላ ክለብ ንኣትለቲኮ ማድሪድ ኮይና ኣላ። ቸልሲ ድሕሪ 2007 ብሊቨርፑል ካብዚ መድረኽ ምግላፋ ክሳብ ሕጂ ኣብ ቀዳማይ እግሪ ተዓዊታ ካብዚ መድረኽ ክትግለፍ ኣይተራእየትን ዘላ። ስለዚ ኣብዚ ናይ ሎም ምሸት ጸወታ እዚ ታሪኽ ክትደግሞ ትጽቢት ይግበረላ። ኣትለቲኮ ኣብ ትሕቲ ኣሰልጣን ዲያጎ ሲሞኔ ኣብ ሜዳ ስታንፎርድ ብሪጅ ካብ ዘካየደቶም ክልተ ጸወታታት ክሳብ ሕጂ ዝኾነ ስዕረት ኣየመዝገበትን። ስለዚ እዚ ታሪኽ ክኸውን እዩ። ቸልሲ ኣሰር ደቂ ሃገራ ክለባት ሊቨርፑልን ማንቸስተር ሲቲን ንምስዓብ እዚ ናይ ሎም ምሸት ጸወታ ኣዝዩ ኣገዳሲ ክኾና እዩ። ብሓፈሻ በዚ ናይ ሎም ምሸት ውጽኢት ዕጫ ናይ ግጥም ርብዒ ፍጻመ ክወጽእ እዩ። ክሳብ ሕጂ ክለባት ቦሩስያ ዶርትመንድ፣ ፖርቶ፣ ሊቨርፑል፣ ፓሪስ ሰን ጀርሜን፣ ማንቸስተር ሲቲ፣ ሪያል ማድሪድን ናብ ግጥም ርብዒ ፍጻመ ዝሰገራ ክኾና እንከለዋ፣ በዚ ናይ ሎም ምሸት ውጽኢት ድማ ካብዘን ኣርባዕተ ክለባት ማለት ላዚዮ፣ ባየር ሙኒክ፣ ኣትለቲኮ ማድሪድን ቸልሲን ነዘን ኣቐዲመን ዝጠቐስናየን ክለባት ክጽንበረአን እየን። ብሓፈሻ ውጽኢት ብዘሎ ካላንደር ናይዚ መድረኽ ምስ ንርኢ ድማ 6ን 7ን ሚያዝያ ናይ ርብዒ ፍጻመ ቀዳማይ እግሪ፣ 13ን 14 ሚያዝያ ካልኣይ እግሪ ግጥም ርብዒ ፍጻመ ክካየድ እንከሎ፣ 27ን 28 ሚያዝያ ቀዳማይ እግሪ ግጥም ፍርቂ ፍጻመ፣ 4ን 5ን ግንቦት ካልኣይ እግሪ ግጥም ፍርቂ ፍጻመ፣ 29 ግንቦት ድማ ግጥም ፍጻመ ዋንጫ ቻምፒየንስ ሊግ ኣብ ኣታቱርክ ኦሎምፒክ ስታዲየም ናይ ሃገረ ቱርኪ ክካየድ እዩ። ስጳኛዊት ክለብ ሪያል ማድሪድ ኣብዚ ግዜ ኣብ ቅልውላው ከም ዘላ እዩ ዝንገር ዘሎ። እዚ ዝኾነሉ ድማ እዛ ክለብ ገለ ካብ ተጻወትታ ውዕሎም ኣብ ዘብቅዓሉ ተወሳኺ ውዕል ንምፍራም ድሌት ከርእዩ ብዘይምኽኣሎም እዩ። ተኸላኸልቲ ናይዛ ክለብ ዝኾኑ ሓለቓ ጋንታ ናይዛ ክለብ ሰርጂ ራሞስ ከምኡውን ፈረንሳዊ ራፋኤል ቫራን ነዊሕ ዓመታት ንመስመር ምክልኻል ናይዛ ክለብ ከም ዕርዲ ብምዃን ክመርሑ ዝጸንሑ ተጻወትቲ እዮም። እንተኾነ ግን ኣብ ክራማት ነዚ ነዊሕ ዓመታት ዝተጻወትሉ ሜዳ ሳንቲያጎ በርናቡ ክገድፍዎ ከም ዝኽእሉ ኣብ ዝግለጸሉ ዘሎ እምበኣር እዛ ክለብ እንታይ ክኸውን መጻኢኣ ንኹሉ ደጋፊ ኣባልን ናይዛ ክለብ ኣሻቓሊ ክገብሮ ክኢሉ ኣሎ። ኣሰልጣኒ ዚነዲን ዚዳን ካብ 2016 ነዛ ክለብ ካብ ዝርከባ ነዞም ተጻወትቲ እንትርፎ ብማህሰይቲ ብኻልእ ክኸስሮም ስለ ዘይጸንሐ ካብዛ ክለብ ምስ ዝወጹ እንታይ ዓይነት መስመር ምክልኻል እዩ ክሃንጽ ሓያል ብልሓት ክሓቶ እዩ። እዞም ናይ ነዊሕ ግዘ መላፍንቲ ብምዃን ክጻወቱ ዝጸንሑ ተጻወትቲ እምበኣር ብሓባር ክወጹ ኣሰንባዲ ኮይኑ ቀሪቡ ኣሎ። ወዲ 38 ዓመት ናይ ቅድም ተኸላኸሊ ናይዛ ክለብ ፔፔ ካብ መሳርዕ ናይዛ ክለብ ብምእላይ ክሳብ ሕጂ ኣብ ፖርቶ ጽቡቕ ኣገልግሎት ይህብ ከም ዘሎ ዝፍለጥ እዩ። ምውጻእ ናይዚ ተጻዋታይ ኣብ መስመር ምክልኻል ናይዛ ክለብ እንታይ ጸገም ከም ዘምጽአ ግን ኩሉ ዝፈልጦ እዩ። ስለዚ ምውጻእ ናይዞም ክልተ ተኸላኸልቲ ድማ እንታይ ሳዕቤን ከምጽእ እዩ ካብ ሕጂ ኣተሓሳሳቢ ዝኸውን ዘሎ። እዚ እናኾነ ውዕል ራሞስ ኣብ ክራማት ዘብቅዕ ክኸውን እንከሎ ናይ ቫራን ድማ ክሳብ 2022 ዝጸንሕ እዩ። እዚ እናኾነ ግን እዞም ተጻወትቲ ኣብዛ ክለብ ናይ ምጽናሕ ድሌት ከርእዩ ብዘይምኽኣሎም ናብ ካልእ ክለብ ናይ ምኻዶም ተኽእሎ እናዓበየ ክመጽእ ዝረአ ዘሎ። ሎስ ብላንኮስ ነዞም ተጻወትቲ ደሞዞም ወሰኽ ብምግባር ኣብዛ ክለብ ከተጽንሖም ኣይትኽእልን እያ ብሰንኪ ቁጠባዊ ቅልውላው። ብተወሳኺ ነቲ ብካሪም ቤንዘማ ዝምራሕ መስመር ምጥቃዕ ብኤርሊንግ ሃላንድን ኬልያን ምባፐን ንምትካእ ድማ እቲ ካልእ ፈተና ናይዛ ክለብ ኮይኑ ቀሪቡ ኣሎ። ስለዚ ሪያል ማድሪድ ነዞም ተጻወታ ንምጽናሕ እንታይ ውሳነ ክትገብር እያ ዓቢ ዕዮ ገዛ ክኾና እንከሎ ኣሰልጣኒ ዚነዲን ዚዳን ድማ ነዚ ሕንፍሽፍሽ ኣትይዎ ዘሎ መሳርዕ ክለቡ ብምንታይ ከመዓራርዮ ካልእ ሽግር ክጽበዩ መፍትሒኡ ግን ኣብ ክራማት ዝረአ ክኸውን እዩ። ሓደ ካብ ናይ ኩሉ ግዜ ዝበለጹ ተጻወትቲ ኩዕሶ ሰኪዔት ዓለምና ዝኾነን ደጋፊ እንግሊዛዊት ክለብ ሊቨርፑል ዝኾነ ኣሜሪካዊ ሌብሮን ጀምስ ኣብዛ ዝድግፋ ክለብ ናይ 2% ብርኪ ከም ዝገዝአ ይግለጽ ኣሎ። ጄምስ ምስ ወነንቲ ሊቨርፑል ዝኾኑ ወነንቲ ትካል ፌንዌይ ስፖርትስ ግሩፕ ብምዃኑ እዩ ኣብዛ ክለብ ዋንነት ክህልዎ ክኢሉ ዘሎ ኢላ ኣላ ቦስተን ግሎብ ዝተባህለት መርበብ ሓበሬታ። ወዲ 36 ዓመት ኮይኑ ዘሎ ተጻዋታይ ክለብ ሎስ ኣንጀለስ ሌከርስ ዝኾነ ሌብሮን ጀምስ ምስ ወነንቲ ሊቨርፑል ካብ 2011 ርክብ ከም ዝጸንሑ ክግለጽ ጸኒሑ። ናይዚ መርኣዪ ዝኸውን ድማ እዚ ገለ ሚእታዊት ናይ ምግዛእ ውሳነ ዝካየድ ዘሎ። ወናኒ ሊቨርፑል ኣሜሪካዊ ጆን ሄንሪ ወናኒ ዝዓበየ ትካል ፌንዌይ ስፖርትስ ግሩፕ ብምዃን ቀዳማይ ወናኒ ክለብ ሊቨርፑል እዩ። ካብኡ ስዒቡ ድማ ኣቦ ወንበር ናይዛ ክለብ ቶም ወርነር፣ ንዕኡ ስዒቡ ኣብ ካልኣይ ደረጃ ሬድበርድ ካፒታል ፓርትነር ዝተባህለ፣ ኣብ ሳልሳይ ደረጃ ሚካኤል ጎርዶን፣ ኣብ ራብዓይ ደረጃ ዋንነት ክለብ ሊቨርፑል ዝስርዑ ክኾኑ እንከለዉ፣ ሌብሮን ጀምስ ድማ ነዚኦም ተኸቲሉ እዩ ኣብ ዋንነት ናይዛ ዘ ሬድስ ብዝብል ቅጽል ስም እትፍለጥ ክለብ ኣትዩ ዘሎ። እምበኣርከስ ክቡራትን ክቡራን ሰማዕትና፣ ዕለታዊ ዜና ስፖርት ኣብ ዛዚምና ኣለና። ምስኹም ዝጸናሕኩ ሄኖክ ዑቕባዝጊ፣ ሰሰናዩ።